ተጋሩ ተጨቂኖም፣ ተናዒቖም፣ ቆማላት ተባሂሎም። እዚ ዝካየድ ዘሎ ግን ኤርትራውነት ዝበሃል ክንስእኖ ኢና። እቲ ውግእስ እቲ ካልእስ ኣብ ትግራይ ክገብሮ። ነቲ ናይ ኤርትራ ሰራዊትን ናይ ህወሓት ሰራዊትን ከጥፍኡ ኣልያንስ ፈጢሮም ኣለዉ። ንባዕሉ ንቐደም ለውጢ ክደሊ ኣለዎ። ነቲ ክልቴና ንቃወሞ መንግስቲ ንዕኡ ኢኻ ትቃወም ዘለኻ ምሽ? ብኸመይ መንገዲ? ናትካ ቦታ ክልተ ቦታ ሰለስተ ቦታ እዩ። ኣብ ሓንቲ ሰፈር ኣይኮንካን። ንስኻ ትኣምነሉ ነገር የለን። እቲ ህዝቢ ማጆሪቲ ሓወይ እዩ ዝብል እዩ። ሃይለ ምስ ህወሓት ስለ ዝተፈጠረ ብኡ ዝተፈጠረት እዩ ዝመስሎ ርእሱ። ጥዕና ሃበለይ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ከመይ ቀኒኹም? እግዚኣብሔር ይመስገን። ኣነ ብወገን እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ ይምነ። ናብ ናይ ሎማዓንቲ ቪድዮ ሒዘኩም ቅድሚ ምስጋረይ ለበዋ ኣለኒ። ሳብስክራይብ፣ ላይክ፣ ኮሜንት ን ሼር ምግባር ናብቶም ኣሕዋትኩም ተጸንበሩ ዝብል እዩ። ካሊእ ኸኣ ኣብ ሳውዝ ኣፍሪቃ ቋንቋ ዝበሉ ኦላ ማለት ከመይ ወዓልካ ማለት እዩ ዝበለኒ ቴድሮስ ቴገስ ሓወይ ማለት እዩ። ኦላ ኢለኩም ኣለኹ፣ ከመይ ወዓልካ ቋንቋ ዙሉ ምዃኑ እዩ። ሰሎሞን ወልደ ገብርኤል 7333 ብራቮ ብራቮ፣ ቀጽሎ፣ ደስ ዝብል ሓሳባትካ ኢልና ኣሎ ማለት እዩ። ሶል የቐንየለይ ክብርን ፍትውን ሓው። ገነት ሳሙኤል ቴንክስ ሲላትኒ ኣላ ማለት እዩ። ላይክ ላይክ ጌራትለይ ኣላ ኸኣ ቴንክ ዩ ማች ኢንዲድ። ኢልያ ገብሩ ሽደን ሪኣክትስ ሓሳዊ ኢኻ ኢላትኒ ኣላ ማለት እዩ። ንእሽለይ ከኣ ናይ ሰሓቕ ኢሞጂ ክምስ ኢላትኒ ኣላ። ኖ ኢልያ ሓሳዊት ኢኺ መልሲ ምዃኑ። እሺ ሓራይ። ኣብርሃም ወልደ ስላሴ፣ this is the choice for you whether you like or not people ትግራይ we will come to be, if not it will be a bigger disaster, if not it will be a bigger disaster. ትግራይ paying attention for your own benefit, for your own benefit. ኦኬ፣ ብርግጽ ከም ህዝቢ ትግራይ እንድሕር ዳኣ ርኢኻዮ ማለት እዩ፣ በነፊቶ ኣይፈልጥን ማለት ኣይኮነን። ካልኣይ ከኣ ኣብ ህዝቢ ትግራይ ዝዛረቡ ዝኾነ ይኹኑ ውልቀ ሰባት ሙሉእ ብሙሉእ ወድዓዊ ናይቲ ህዝቢ ትግራይ ሓሳብ፣ ጠቕላላ ሓሳብ ሒዞም ዝንቀሳቐሱ እዮም ማለት እውን ኣይኮነን። ከማይ ዝኣመሰለ ንኣብነት ውልቃዊ ርእይትኡ ፖይንት ኦፍ ቪው ደኣ የቕምጥ እምበር፣ ካሊእ እውን እንተዝኸውን ካባይ ዝለዓለ ስልጣን ዘለዎ፣ ካባይ ዝተሓተ ዓቕሚ ዘለዎ፣ እዚ ኩሉ ሓዋዊስካ ካባይ ናይ ዝለዓለ ናይ ምዝራብ ክእለት ዘለዎ፣ እዚኦም ብምሉኦም ተሓዋዊሶምሲ ዝሓሸ ዘረባ ደኣ ክዛረቡ ይኽእሉ እምበር ዝሓሸ ናይ ህዝቢ ትግራይ ውክልና ገለ ዘለዎም ኣይኮኑን። ምናልባት ንጽበ ኣለና እቲ ዝሓሸ ንዓና ዝምችወና ነገር ክመጽእ ማለት እዩ፣ ኤክስፔክት ንገብር። ናብ ናይ ሎማዓንቲ ቪድዮ ክንሰግር ኢና። Welcome to Shidden Reacts One. ተጋሩ እዮም ምስዚኦም ክብሉ ዘለዎም፣ ንስኹም ደናቑር ኢኹም ይብለና ኣሎ ማለት እዩ። እስኪ ወዲ ጣባ። ንዓይ ተተሓቱ ደስ ዝብለኒ፣ ምስ ትግራይ እንገብሮ ዝምድናስ እንታይ ሲናሪዮታት ክፈጥር ይኽእል፣ እንታይ ሓደጋ የምጽእ፣ እንታይ ከ መኽሰብ ኣለና እዩ እምበር፣ ምስዚኦም ገለ መለ ገለ ዝበሃል ገለ። ብዛዕባ ዲስክሪሚኔሽን ክንዛረብ እንድሕር ኮይና፣ ካባና ካብ ኤርትራውያን ንላዕሊ ዲስክሪሚኔት ዝገብር የለን እኮ። ልቢ ኤርትራ ዝብል ጸርግያስ ኣብ ትግራይ የለን። ኣብ ኤርትራ እዩ ዘሎ ልቢ ትግራይ፣ ጥውይዋይ ገለ ዝብል ልቢ ትግራይ ዝበሃል ጸርግያ ተሸየመ። እዚ በቲ ድሑር ዝነበረ ኣተሓሳስባ፣ መስፍናዊ ኣተሓሳስባ፣ ናይ ኣብቲ ህዝብታት ዝነበረ ድንቁርና ዝተራእየ እዩ። እዚ ክንመሃረሉ እውን እዩ ዝግብኣና። ክንመሃረሉ። ተጋሩ ተጨቂኖም፣ ተናዒቖም፣ ቆማላት ተባሂሎም፣ ተቓሊሶም። እዚ ኣሰላልፋ ናቶም እዩ፣ ወይ እቲ ሶሻል ኣሴትስ ናቶም፣ ክብርታቶም እዩ። ኤግዛክትሊ። ወዲ ጣባ ዝተዛረበና ማለት መጠበሪ ቃል ድዩ ወይስ ሓቃዊ ቃል ብዘየገድስ ማለት እዩ። እቲ ሓቂ ስለ ዘቐመጦ ከም ዘሎ ንሕና ከዓ ንቕበሎ ኢና። ንምንታይ? ጀጋኒኦም ስለ ዝበለና ጥራሕ ኣይኮነን፣ እቲ ሓቂ ንሱ ስለ ዝኾነ እዩ። ነቲ ወፅዓና ክንብል ብዙሕ እዋናት ተቓሊሶም እዮም፣ ብዝተፈላለዩ መራሕትን ኣመራርሓን ማለት እዩ። ድሕሪ እቲ ዝተቓለስናዮ ከይዲ ድማ ማለት እዩ ለውጥታት መፂኡ እዩ። ንሱ እውን ቋንቋና ክኽበር፣ ብቋንቋና ፊልምና ክንሰርሕ፣ ብቋንቋና ክነውግዕ፣ ብቋንቋና ክንዕልል ብዙሓት ለውጥታት ተፈጢሮም እዮም። እዚ ከዓ ሱቕ ኢሉ ብሃበ ተረኽበ ዝመፅእ ኣይነበረን ነይሩ። ብዙሓት ሰባት ዝዕንድሩሉ እዩ ነይሩ። ሕጂ ግን ምሻን ኣድጊ ዝበሃል ማለት እዩ። ስኢሉ ፈቆዶ እንታይ እዩ ዝበሃል፣ ወዲ ማርያም ኩልዖ መፂኡ ስኢሉ ደስ ዝበሎ ዝዛረበካ ካብኡ ወፂኡ እዩ። ንሕና ከዓ ሕጂ እውን ንቃለስ ዘለና ከምኡ ዓይነት ተመሳሳሊ ነገር ከይትግበር ኣብ ዓድና እውን ነዚ ነፃነት ዝበሃል ነገር ኣጥቢቕና ክንሕዞ ከም ዘለና ንኣምነሉ ስለ ዝኾንና ማለት እዩ። ኣየናይ ነፃነት ተይልካ ብክፋል ይኹን ብምሉእ ዝተረኽበ ኩሉ ናትና ነፃነት ማለት እዩ፣ ንቐበሎ ኢና ዝብል እዩ። ግርም። እዚ ዝግበር ዘሎ ንዓይ ዕንደራ እዩ። ህዝቢ ትግራይ ኣይደገፎን። ብሓይሊ ከተውሕጥዎ ኣይትኽእሉን ኢኹም። ህዝቢ ኤርትራ ኣፍሪሕኩሞ ኢኹም፣ ክዛረብ ኣይክእልን እዩ። ድሂልኩሞ ኢኹም፣ ክዛረብ ኣይክእልን እዩ። ራእይዎ ናይ ዓለም ጸብጻብ። ጭራ ናይ መጨረሽታ ብመሰል ናይ ሓሳብካ ናይ ምግላጽ ኤርትራ ወፂኣ ኣላ። ሓቂ እዩ። ብሓቂ እየ ዝብለኩም ዘለኹ። ለውጢ ኣብ ኤርትራ ዝደሊ ጅግና ኤርትራዊ ልቢ ዘለዎ እንተኾይኑ፣ ኣነ 100 ካብ 100 ቅኑዕ እዩ። እቲ ቃልሲ ክዕረ ኣለዎ፣ መስመሩ ክዕረ ኣለዎ። እዚ ዝካየድ ዘሎ ግን ኤርትራውነት ዝበሃል ክንስእኖ ኢና። ኣባጊዕ ኣይኮናን፣ ጻጸ ኣይኮናን፣ ሓንቲ ኺልና ንኸይድ። ሎሚ ምስ ትግራይ ሰላም ጌርና ኢና። ህዝቢ ትግራይ ዘይፈልጦ፣ ህዝቢ ትግራይ ዘይድግፎ፣ ውድባት ትግራይ ዘይድግፍኦ ሰላም ኣይኮነን። እዚ ንሰላም ዘይኮነ ንኾናትን ንደም ምፍሳስን ምፍሕጫር ኮይኑ ይስምዓኒ ኣሎ ንዓይ። ናይ ሰብኣይ እዚ I don't know ማለት ብኸመይ ዓይነት ኣንግል ከም ዝረኣየ ኣይፈልጥን እየ። ንምንታይ እዩ እውን ነቲ ሰላም ብኣውርኡ ተቃዊምዎ ከም ዘሎ፣ ከም ሰላም ኣብ ከይዲ ዝወፅእ ነገር ክህልዎ ኢለ ዝግምት፣ እቲ ንሕና ዝተዛረብናዮ ተዛሪብናዮ ስለ ዝኾንና። ግን ነቲ ጉዳይ እዚ ብሰላም እዩ ኣይቅበሎን እየ፣ ነገር ምፅሕታር እዩ ኢሉ እዩ ገሊፅዎ ዘሎ ማለት እዩ። ቀፀልና። ኣብ ክንድኡ ዋጋ ዝኸፍሉሉ ሓይልታት ይደሊ ኣሎ ማለት እዩ። እቲ ውግእስ እቲ ካልእስ ኣብ ትግራይ ክገብሮ፣ ድፋዕ ክገብራ ትግራይ እዩ እቲ ኩሉ ሕዚ ዝበሃል ዘሎ። ንኤርትራ ዝተሓሰበ ሓደጋ ኣብ ትግራይ ክመክኽ ክወሓጥ። እንታይ ኢና ክነቕርበሉ ዝብል ሕቶ እንተሓቲትካ ካባና መናእሰይ እዩ ዝደሊ። ናይ ሕዚ ግን ትኩስ ደም ኣለና፣ ንፈልጦ ደም ኣለና። ሕዚ ዝተኸፍለ ዋጋ ኣሎ። ሻዕብያ ዘብፅሐልና በደል፣ ሕዚ ዝፈፀመልና ነገር ኣይንፀባፀብ ኢልካ ዝግደፍ ጉዳይ ኣይኮነን። ከም ሃገር ልእላውነት ፈቒድናሉ፣ ከም ብሄር ክንህሉ ዘይፈቐደ ሓይሊ። ብልፅግና ኦሮሞ ነቶም ዳ ሻዕብያ እንድሕር ደምሲሱ ኣጥፊእዎም ተመሊሱ ንዓና እውን ህላወና። ክልተ ሕማቓት መፅእ ገጢሞምኻ ኣለዉ፣ ግን ናይ ግድን ክትመርፅ ኣለካ። ምስ መንግስቲ ኢትዮጵያ ምርካብ ትኽክል፣ ምስ መንግስቲ ኤርትራ ምርኻብ ስሕተት ዝኾነሉ። ምስ መንግስቲ ኢትዮጵያ ትገብሮ ርክብ ኣብኡ ስለ ዘለኻ እዩ። ምስ ሻዕብያ እዚኣ ተፃሚድካ ትረጋገፅ እዚኣ ትበሃል ረብሓ የላን። ትጥበስ ዘለኻ ከም ፅምብላሊዕ ኣብ ዘይምልከተካ ሓዊ ትግራዋይ ኢኻ። ኣብ መንገዲ ክበኣሰካ ይኽእል እዩ ሻዕብያ። ህዝብኻ ክጠፍእ ትደልዮ ዲኻ እስኻ? ኣይደልን ኣነ። ተወዲያ እሞ ህወሓትን ሻዕብያን ነቲ ናይ ኤርትራ ሰራዊትን ናይ ህወሓት ሰራዊትን ከጥፉ ኣልያንስ ፈጢሮም ኣለዉ። ሕጂ ተዓሪቖም ኣለዉ። ሕጂ እስኹም ኣብ ትግራይ ዘለኹም ሰባት ሰላማዊ ሰልፊ ክትገብሩ እዩ ዝግባኣኩም። ኣባና ኣይፍቀድን እዩ። እንድሕር ወፂኦም ይርሽንዎም ኣለዉ። ኣባኹም ግን ውፁ። እዚ ድግበር ዘሎ ዕርቅሲ ንዓና ኣይምልከተናን እዩ ኢልኩም ተረዲኩም ኣሎ። እንታይ ማለት እዩ መሲልካ? ወይ ንሕና ክንፈልጥ ኣለና በሉ። ወይ ንሕና ክንፈልጥ ኣለና። ንሕና ሲ ክንፈልጥ ኣለና። ከመይ ጌርኩም ኢኹም ምስ ሻዕብያ ተዓሪግኩም? ከመይ ጌርኩም ምስ መንግስቲ ኤርትራ ተዓሪግኩም? ኣትሊስት እስኹም ከምኡ እንድሕር ኢልኩም ጋራንቲ ትኾኑና ከማን። ነቲ ተጨፍሊቁ ዘሎ ህዝብና ከማን ተረዲካሉ፣ ክዛረብ ኣይክእል፣ ክበልዕ ኣይክእል፣ ከስተንፍስ ዘይክእል ህዝቢ ናትና እብለካ ኣለኹ። ድምፂ ትኾኑ ከማን። ህዝቢ ኤርትራ ይሞተና እናበልካስ ውልቀ ሰብ ይንበረልና። ህዝቢ ኤርትራ እናጠመየስ ውልቀ ሰብ ይንበረልና። እሱ ሒዝዋ፣ እሱ ኣፍሪቃ፣ ኢስት ኣፍሪቃ ገይርዋ ከዳ። ህዝብኻ እናቐተለ፣ እናሞትካ፣ መንእሰይ እናሞተ፣ ሓጊ ዘይብላ ሃገር፣ ትካላት ስራሕ ዘይብላ ገለስ፣ ውልቀ ሓራይ፣ እታ ቪድዮ እዚኣ ሕጂ ንኣብነት ናይታ ዝማሪኖ ማለት እዩ። ቅድም ኢላ ዝጸንሐት እንድያት፣ ንምንታይ ኢኹም ኣምጺኹማ እንድሕር ደኣ ተባሂሉ ግን፣ ቅልል ብዝበለ መልክዑ፣ እቲ ናይ ዓዱ ለውጢ ዘየምጸ መንግስቲ ኣብ ዓድና ለውጢ ከምጽእ ኣይክእልን። እዞም መናእሰይ ኩሎም እዚኦም ዘማርሩ ዘለዉ መረረቶም ዘይስምዐና እንድሕር ደኣ ኮይኑ፣ ንባዕሉ ንቐደም ለውጢ ክደሊ ኣለዎ። እቲ ለውጢ ሕጂ ምጽላእ ናይ ዘይምጽላእ ጉዳይ ኣይኮነን፣ ግን ንባዕሉ እውን ክልወጥ ኣለዎ እንድሕር ደኣ ለውጢ ይደሊ ኮይኑ። እዚ ማለት ብዙሕ መናእሰይ ዘሰደዶም ወይ ከዓ ተባሪሮም ዘለዉ ንውሽጢ ዓዶም ክኣትዉ፣ ብዙሓት ዝኣሰሮም ሰባት ክፈትሖም፣ እዚ ኩሉ ኩሉስ ክገብር ክኽእል ኣለዎ። ኣቐዲሙ እንድሕር ደኣ ዝኾነ ነገር ንዓና ክዛረበና ኮይኑ ዝብል እዩ ዘለና ኣነ ማለት እዩ። ሰባት ይንበረልና። የስ፣ መን እዩ እሱ? መርምርዎ ጽቡቅ ጌርኩም ድሕሪ ባይትኡ። ብሓደ ሰብ ዝእዘዝ ህዝቢ ኤርትራ እንታይ ርኢኻ ስቕ፣ እንታይ ሰሚዕኻ ስቕ፣ ጠሜት ስቕ፣ ሞይትካ ስቕ፣ ውላድካ ኣብ ሊብያ ሞይቱ ስቕ፣ ሓዘን ክትክል ስቕ፣ ሕነቆ በለ ስጋብ ሕጂ ኣብዚ ዓይነት ፀወታ ሕጂ እቲ ክናይ ህዝቢ ኤርትራ ብመን ተጨውዩ? ናብ ውልቀ ሰባት። እቲ ዕላማ ከይዱ፣ ከይዱ፣ ከይዱ ሕጂ ሓሶት ክደጋገም ሓቂ ክመስል ይኽእል እዩ። እቲ ሓቂ ንፈልጦ ግን ኣለና ብህይወት፣ ሞይትና ኣይንመውትና። ኣብ ኤርትራስ እሺ፣ ኣብ ኤርትራ እንታይ? ስር በተኻዊ ለውጢ ድዩ ዘድልየና ዘሎ ወይስ ከኣ ዲሞክራሲያዊ ለውጢ? ብርህ መጻኢ እንታይ ኢኹም ትብሉ? እቲኣ ዲሞክራሲያዊ ለውጢ ትብል ቶታሊ ከምዚ ናትና ሕቶ ዘለዎ ትውክል ኣይኮነትን። ምኽንያቱ፣ ንግጭት ንገለመለ ዝዕድም ኣይኮነን። ዋላ እውን እቲ ስርዓት እምባገነናዊ ስርዓት ነይሩስ ባዕሉ ናብ ዲሞክራሲያዊ ለውጢ ክሰጋገር ከሎ እውን፣ ዲሞክራሲያዊ ለውጢ እዩ ዝበሃል ማለት እዩ። ሕጂ፣ ንሕና ጎነፅን ሰላማውን እውን ስለ ዝብል እቲ ናትና ቃልሲ፣ እታ ዲሞክራሲያዊ ለውጢ ትብል፣ ማለትሲ ከም፣ በቲ ልክዕ ናታ ዲፊኒሽን ንዓና፣ ስለ ዘይትውክል፣ ሙሉእ ሙሉእ ሰላም እዩ እቲ ዲሞክራሲያዊ ለውጢ ዝብል። ስለዚ ንሕና ከዓ ጎነፃውን፣ ሰላማዊ ቃልሲ እውን ዝከኣል ተኮይኑ ዝብል፣ ስለ ዘለና ቁሩብ ኣብኣ፣ ኣብቲ ድሓር ኣብ ውሽጢ ክንከይድ ከለና ግን ምናልባት እቲ ዝፈላለየና እንዳነፀርናዮ ክንከይድ ንኽእል ኢና። ሶሪ ደሱ። ኣነ ኤርትራዊ እየ፣ ንስኻ ኤርትራዊ ኢኻ፣ ንኤርትራ ትቃለስ ኣለኻ። ነቲ ክልቴና ንቃወሞ መንግስቲ ንዕኡ ኢኻ ትቃወም ዘለኻ ምሽ? ብኸመይ መንገዲ ክትኣልዮ ምስ ኣለኻዮ እንታይ ዓይነት ስነ ሓሳብ ከተምፅእ ትኽእል ኣብቲ ሃገር? ሕግኻ ርእየኒ ንብለካ። ቅዋም የብሉን መንግስቲ እንዳበልካ ንሲ ቅዋም ዘይብልካ ውድብ ትኸውን ኣለኻ። ተረዲኣትካ እንተኾይና ንቅዋም ዘይብሉ መንግስቲ ክትፀርፍ ቅዋም ዘይብልካ ውድብ ትኸውን ኣለኻ። ለውጢ ይረኣኹልካን ዘለኹ። ብዝያዳ ናትካ መርገፂ እውን ኣነ ዋላ ናተይ ነጊረካ፣ ናተይ ማለት እዩ፣ መርገፂ ናተይ ነጊረካ፣ ፅባሕ ንጎ ንስኻ ምሳይ የለኻን፣ ክትጠልመኒ ኢኻ። ምክንያቱ ናትካ ቦታ ክልተ ቦታ ሰለስተ ቦታ እዩ፣ ኣብ ሓንቲ ሰፈር ኣይኮንካን። ንስኻ ትኣምነሉ ነገር የለን ወይ ንዝሓተተካ ኢኻ ትምልሰሉ እምበር ንዘይሓተተካ ሰብ ክትምልሰሉ ይኽእል ኢና። ናይ ዘርእሰናይ እንታይ ገይርዋ መስለካ? ካብ ሕቶ ንኸሃድም ንህዝቢ መሃሮም ኢሉኒ። ተረዲኻኒ? ህዝቢ ግዜ እዩ መምህሩ። ኦረዲ ግዜ ምሂርና እዩ ንዓና። ተረዲኻኒ? ግዜ እዩ መምህርና። ንሕና ብፍላይ ኤርትራውያን ማለት እዩ ብዙሕ ሕማቕን ጽቡቕን ዝረኣና ሰባት ኢና፣ ኣብ ሃገርና ይኹን ኣብ ስደት ማለት እዩ። ስለዚ ህዝብና ባዕሉ ምሁር እዩ። ንሕና ናጽነት ኢና ስኢና ዘለና፣ ንሕና ዲሞክራሲ ኢና ስኢና ዘለና። ኣብ ኤርትራ ካብ እንቋቑሖ እስካዕ ብዕራይ እንዳዋፀ በልዎም፣ ከም ጤል ቀቂልኩም ጥበስዎም ዝብል ህዝቢ ኣይረኣናን። ህዝቢ እየ ዝብለካ ዘለኹ ኣይረኣናን። እቲ ህዝቢ ማጆሪቲ ሓወ እዩ ዝብል እዩ። ኣብ ውሽጢ መሬት ዘሎ ሓደ ዘይ ዲዘርቭ ጀኖሳይድ ዝብል ዝነበረን እቶም ካቶሊክ ቤተክርስትያን እስከ ኣወዳድሮም። ካቶሊክ ቤተክርስትያን ናይ ኤርትራ፣ ናብ ኤርትራ ዝኣተወ ናይ ተጋሩ ገንዘብ፣ ናይ ተጋሩ ንብረት ከይትገዝኡ ኢላ ኮኒና ዶ? ፈልጦ እንዲኻ እዚ? ህዝቢ ውሽጢ ዘሎ ክብለካ ኣለኹ እየ፣ ጸላ ኣይኮነን። እወ፣ ጽንሓኒ ሕዚ ናብቲ ከዓ ኺድ። ናብቲ ኺድ እሞ ህዝቢ ኢለ ክፍርጅ ኣይደልን ናብ ኢትዮጵያ። ግን ብዙሕ ዝበሃል ሓይሊ ትግራይ ዝበሃል እንተዘይጠፊኡ ክንነብር ኣይንኽእልን ዝብል ኣርቲስቱ፣ ቤተ ክርስቲያኑ፣ ናይ ካቶሊክ በሎ፣ ናይ ፓስተራት በሎ፣ ካሊእ በሎ፣ ኩሉ ጸረ ትግራይ ይመጽእ ኣሎ። ሓደ ካብ ኩሉ ንላዕሊ ትግራይ ኣጥፊኤ ኤርትራ እውን ብውሕጅ ኣላኢመ ባሕሪ ክረክብ እየ፣ ናይ ትግራይ ቅርሲ ክረክብ እየ ዝብል ከዓ ትማሊ እውን ጀኖሳይድ ዝፈጸመ፣ ሕጂ እውን ናይ ትግራይ መናእሰይ እኳ ወሲዱ ወታደራት ገይሩ እናስልጠነ ትግራይ ከብልዕ ዝመጽእ ዘሎ፣ ንጽባሕ እውን ንዓና ጥራሕ ተይኮነ ነታ ኤርትራ ትበሃል እውን ከላእም ዝመጽእ ዘሎ ሓይሊ ኣሎ። መን እዩ ዝዓብየካ ንዓኻ? ህወሓት እንድሕር ዘየላ ትግራይ ትጠፍእ እያ። ሃይለ ምስ ህወሓት ስለ ዝተፈጠረ ብኡ ዝተፈጠረት እዩ ዝመስሎ። ርእሱ ቅድሚ 50 ዓመት ኣይሓስብን ማለት እዩ። ትግራይ ንሚልዮን ዓመታት ነይራ እያ። ክሳብ ኣክሱም እኳስ ልዕሊ 2000 ዓመት ነይራ እያ። ካብታ ሕዚ ዘላ ዝጠንከረት ሚልዮን ህዝቢ ዝሞተሉ ዘመን ነይሩ ኣይፈልጥን። መንግስቲ ነይርዋ፣ ነገስታት ነይሮምዋ፣ ሕግን ስርዓትን ነይርዋ። ካልኣይ ወያነ ወይ ወያነ ኢሉ ዘውፅኦ እውን ናይቶም ወለዱ ውርሲ እምበር ወያነ ዝፈጠረቶ ወያነ ነይሩ ኣይፈልጥን። ስለዚ ህወሓት ኣብ ትግራይ እውን ቅቡልነት ዘይብላ፣ ህወሓት ስለ ዝኸደ ትግራይ ትጠፍእ እያ ዝብል ብናተይ እምነት ሻዕብያን ህወሓትን ስለ ዘለዉ ትግራይን ኤርትራን ይጠፍኣ እምበር እዞም ክልተ ውድባት እዚኦም ናይ ጥፍኣት ምኽንያት ዝኾኑ ውድባት እዚኦም እንድሕር ዘየለዉ ትግራዋይ ትግራዋይ ኮይኑ ሓድነቱ ኣኪቡ ድሌታቱ ኣስሚሩ ተቓሊሱ ክዕወት ይኽእል ኢለ እየ ዝኣምን። ናብ ሸዋ ጠቕሊላ ዝወሰደትና ንሳ፣ ኣብ ኢትዮጵያ ክንጭፍለቕ ዝገበረትና ንሳ፣ ክልላት ፈጢራ ሌላን ጉሌላን ፈጢራ ክንድምሰስ ዝገበረትና ንሳ፣ ሻዕብያ ክድሕን ዝገበረቶ ንሳ፣ ክነብር ዝገበረቶ ንሳ፣ ሕዚ እውን ክነብር ትገብሮ ዘላ ንሳ። ስለዚ እዞም ክልተ ውድባት እዚኦም ንህዝቢ ኤርትራን ንህዝቢ ትግራይን ሓደጋ እዮም። ፎር ዳት ማተር ንኢትዮጵያ እውን። እታ ዘረባ፣ እተን ዘረባ ናይ ሎማዓንቲ ቪድዮ ዝረኣኹመን ማለት እዩ፣ ቅንዕ ቅንዕ ዝበላ ኢምፖርታንት ኢምፖርታንት ዝኾና መልእኽትታት እየን ማለት እዩ። ሃይለ ደደቢት ተዛረቦ ንባዕሉ ዘረባ ትኽክል እዩ፣ ሚኪ ራያ ተዛረቦ ትኽክል እዩ። ኣብዚ ናይ ሎማዓንቲ ጉዳይ ማለት እዩ። እታ ከም ህዝቢ መፂኦምና ድዮም ኣይመፁናን ገለ ትብል ነገር እውን ማለት እዩ። በገላልፃ ክንሪኣ ከለና መብዛሕትኡ ምሁር እየ ዝብል ኣብ ኢትዮጵያ ዝነበረ፣ መብዛሕትኡ ዓቕሚ ኣለኒ እዩ ዝበለ ኩሉ ተዛሪቡ እዩ። ሕማቑን ፅቡቑን ተዛሪቡ እዩ ኣብዚ ዓዲ። ብወገን ኤርትራ እውን መንግስቲ ምሁር እየ ዝበለ መብዛሕትኡ ተዘይበልናዮ እቲ ምሁር እየ ዝብል ነበረ። ብስሩም በቲ ናይ ኢንተርኔት ናይ ገለ እንታይ ዝበሃል ዝረኽቦ ነገር ስለ ዘይብሉ እቲ ኣክሰስ ዝረኸበ ዘበለ ግን ተዛሪቡ እዩ እውን ማለት እዩ። ተዛሪቦም በዓል ኣወል ስዒድ እኮ ይዛረቡ ነይሮም እዮም። በቃ ኩሉ ግዜ ኣብ ዓዲ ሃሎ ትነብር ኣቦና ገለገለ ዝብሉ ነበሩ። እዚኦም ኩሎም ይዛረቡ ነይሮም እዮም። ብኣንፃሩ ጥዑይ ዝዛረቡ ሰባት ነይሮም እዮም። ኣብ ኢትዮጵያ እውን ከምኡ ጥዑይ ይዛረቡ ነይሮም እዮም። ውሑዳት ማለት እዩ። ስለዚ እዚ ጉዳይ እዚ ዕርቂ ትበሃል ተሎ መሪፅካ ምትዕራቕ ዝበሃል ዘይብሉ እንድዩ። ኣብቲ ባእስን ኣብቲ መርገምን ዝሓሸ መማረፂ ኮይኑ ዝቐርብ ኣካል ዝበሃል እንታይ እዩ? ነቲ ሙሉእ ሰላም ምእንታን ክትብል እቲ ዝነበረካ ጎንፂ ናብ ናይ ምፍታሕ ከይዲ ወይ ከዓ ናብቲ ሪዞልቪንግ ስቴት ናይ ምውሳድ ተዘይኮይኑ ተመራሪፆም እቲ ሓደ ብዝሓሸ መንገዲ እቲ ሓደ ብዝተሓተ መንገዲ ገለ ክዕርቆም እየ። ኣፈላላይ ናይቲ ዕርቂ ከዓ እቲ ሓደ ኣመና ስለ ዝበደለን እቲ ሓደ ስለ ዘይበደለን ኣይኮነን። ኣብቲ ጆኖሳይድ ግን ክልቲኦም ስቱፋት እዮም። ስለዚ ብክልቲኡ ኣካላት ዝሕተቱ ኣካላት ኣለዉ እንተተባሂሎም ናይ መን በዝሒ ዘብል እቲ ብምብዛሕን እቲ ምውሓድን ናይ ቁፅሪ ነቲ ኣብ ዓድና ዘሎ ጆኖሳይድ ቁፅሪ ኣይልውጦን። ብዝበፅሐ ይብፃሕ ክሕተቱ ክልቲኦም ንቡር ስለ ዝኾነ ማለት እዩ፣ ግዴታ እውን ስለ ዝኾነ ዝብል ርእይቶን ምልከታን ትዕዝብትን እዩ ዘለኒ። እንኳዕ ናብ ናይ ሎማዓንቲ ቪድዮ ብድሓን መፃኹም ኢለኩም ነይረ። ልዋም ቅነ ክኾነልኩም እየ ዝምነ። ቻው፣ ድሓና ቀንዩታ። ጉድ ናይት። ደሓን ኣሕደርቱ ኣሕዋተይ ማለት እዩ።